ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል ትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ንሎሚ እውን ከም ወትሩ ንዓኹም ንሰማዕትና ይምህሩን ይሕብሩን ዝበለቶም መደባት ኣዋዲዳ ኣብ ሰዓታ ተረኺባ ኣላ። ነዚ ንፍርቂ ሰዓት ዝጸንሕ መደባት ብወገን ምውሃድን ቴክኒሻንን ምሳኹም ንጸንሕ ኣቤል ኣብርሃምን ሽሻይ ተመልሶን ኢና። ሰናይ ምክትታል እናበልኩ መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ብካራ ህይወት ሰብ ከሕልፍ ዝፈተነ መንእሰይ ኣብ ትሕቲ ቀይዲ ውዒሉ። ኣብ ንኡስ ዞባ መንደፈራ ንወዲ 22 ዓመት መንእሰይ ብኻራ ክቐትል ዝፈተነ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ መንደፈራ ዝረኸብናዮ ሓበሬታ ገሊጹ። እዚ 24 ዝዕድሚኡ ጥርጡር ስምዖን ግደ በየነ ዝተባህለ ነባሪ ዝባን ዑና ኮይኑ፣ ስለምንታይ ንዞማይ ሃሪምካዮ ካብ ዝብል ቂም ምስ ኣሮን ሃብተ ኣብ ጎነጻዊ ባእሲ ድሕሪ ምእታዉ፣ ናብ ባይታ ኣውዲቑ ኣብ ማዕጥቑ ሓቢእዎ ብዝነበረ ካራ ሰለስተ ግዜ ኣፍ ልቡ ወጊኡ ኣብ ኣፈፌት ሞት ከም ዘብጽሖ እቲ ዝረኸብናዮ ሓበሬታ ወሲኹ ገሊጹ። ግዳይ ብዝወረዶ ኣካላዊ መጉዳእቲ ናብ መወከሲ ሆስፒታል ኦሮታ ተሰጋጊሩ ከም ዝተሓከመ ዝሓበረ መደበር ፖሊስ መንደፈራ፣ ብፈተነ ቅትለት ዝተታሕዘ ጉዳይ ጥርጡር ኣብ መስርሕ ምርመራ ምህላው ገሊጹ። ኣብ መዓልታዊ መነባብሮና ዘየሰማምዑና ጉዳያት ከጋጥሙ ዝኽእሉ እኳ እንተኾኑ፣ ኣብ ክንዲ ብስነ ሞጎት ሓይሊ ንፈትሖም፣ ኢሂን ሚሂን ብምባልን ብምርድዳእን ከነደቅሶም፣ እንተዘይተኻኢሉ ድማ ብሕጋዊ መንገዲ መዕለቢ ክንገብረሎም ይግባኣና ዝበለት መደበር ፖሊስ፣ ሕጊ ልዕልን ርእስን ኩሉ ዜጋ ብምዃኑ፣ ኩሉ ሰብ ብኡ ክቕየድ ከም ዝግባእ ኣተሓሳሲቡ። ኣብ ምትላል ተዋፊራ ዝጸንሐት ጥርጥርቲ ኣብ ትሕቲ ቀይዲ ኣትያ። ንዝተፈላለዩ ሰባት ብምትላል ገንዘብን ንብረትን ክትወስድ ዝጸንሐት ጥርጥርቲ ኣብ ትሕቲ ቀይዲ ከም ዝኣተወት ካብ መደበር ፖሊስ ዓዲ ተከሌዛን ዝበጽሓና ሓበሬታ ገሊጹ። ነባሪት ዓዲ ተከሌዛን ጥርጥርቲ ፌቨን ክፍላይ ስዩም ወናኒት ባር ኮይና፣ ንዝተፈላለዩ ሰባት ኣራጊፈ ክመልሰልኩም እየ እናበለት ካሳታት ቢራን ልስሉስ መስተን ከምኡውን ገንዘብ ድሕሪ ምውሳድ ነቲ ካሳታት ሸይጣ ብጠቕላላ 378,507 ናቕፋ ኣብ ውልቀ ረብሓኣ ከም ዘውዓለቶን ካብ ተሓታትነት ንምምላጥ ካብቲ ዓዲ ተሰዊራ ምጽንሓን እቲ ዝረኸብናዮ ሓበሬታ ወሲኹ ረዲኡ። ጥርጥርቲ ሽያጥ ናይቲ ብምትላል ዝረኸበቶ ገንዘብ ኣብ መስተን ካልእን ከም ዘባኸነቶ ብምእማናን ኣብ ወርሒ ጥሪ ናይዚ ሒዝናዮ ዘለና ዓመት እውን ብተመሳሳሊ ጉዳይ ተኸሲሳ ጉዳያ ተጻርዩ ሕጋዊ ሓሳብ ክወሃበሉ ናብ ኣኽባር ሕጊ ተላኢኹ ምህላውን እቲ ዝረኸብናዮ ሓበሬታ የነጽር። ኣብ ስርቂ ብሽክለታታት ተዋፊሮም ዝጸንሑ ጥርጡራት ተቐይዶም። ኣብ ኣስመራ ኣብ ዝተፈላለዩ ቦታታት እናተዘዋወሩ ብሽክለታታት ክሰርቁ ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ ቀዳማይ መደበር ፖሊስ ዝረኸብናዮ ሓበሬታ ኣነጺሩ። እዞም ሰናይ መንግስተኣብ ፍስሃጽዮን፣ ናኦድ ዮሴፍ፣ ያዕቆብ ተስፋኣለም ዝተባህሉ ካብ 16 ክሳብ 18 ዝዕድሚኦም ኮተቴታት፣ ኩሎም ኣድራሽኦም ቪላጆ ኮይኖም፣ ካብ ከባቢታት ካልኣይ መደበር ፖሊስ፣ ኤክስፖን ሰኒታን ዋናታተን ንግዚኡ ኣጸጊዖምወን ንዝኸዱ 14 ብሽክለታታት ተኸታቲሎም ከም ዝሰረቑ ተገሊጹ። ብመሰረት ሓበሬታ ቀዳማይ መደበር ፖሊስ፣ ቀዳማይ ጥርጡር ሰናይ መንግስተኣብ ካብ 2018 ኣትሒዙ ኣብ ስርቂ ብሽክለታታት ዝተዋፈረ ምንባሩ ጠቒሱ፣ ብድሕሪኡ እውን መኻስስቱ ምስ ዝኾኑ ተጠርጠርቲ ናኦድን ያዕቆብን ብምዃን ኣብ ተመሳሳሊ ገበን ብንጥፈት ይዋሳእ ምንባሩ ገሊጹ። ቀዳማይ መደበር ፖሊስ ወሲኹ፣ ጥርጡር ሰናይ ሞያ ችክሊስታ ዘለዎ ብምዃኑ፣ ሰሪቖም ንዘምጽእዎም ብሽክሌታታት ምስ ንብረት ስርቂ ኣብ ምሻጥን ዓደግቲ ኣብ ምምጻእን ዝተሓባበሮ ዝነበረ፣ ከምኡ'ውን ክልተ ግዜ ምስኡ ኣብ ተመሳሳሊ ስርቂ ዝተሳተፈ ሳይሞን ሙሴ ዝተባህለ ሰብ ብምዃን፣ ንብረተን ፈታቲሑ ይሸጠን ምንባሩ ብምግላጽ፣ ካብኡ ንብረት ስርቂ ብምግዝኦም ዝተጠርጠሩ 14 ሰባት ክሲ ተመስሪቱሎም ምህላው ሓቢሩ። ኣብ መወዳእታ ቀዳማይ መደበር ፖሊስ፣ ጥርጡራት ካብ ዝሰረቕወን ብሽክለታታት ሰለስተ ክርከባ ዘይከኣላ ገዲፍካ፣ ካልኦት ብኤግዚቢት ተታሒዘን ምህላወን ብምሕባር፣ ኣብዚ ግዜ እዚ ዝበዝሓ ብሽክለታታት ብሰንኪ ሸለልትነት ግዳይ ስርቂ ይኾና ስለ ዘለዋ፣ ዋናታት ኣብ ልዕሊ ንብረቶም ግቡእ ጥንቃቐታት ክገብሩ ኣተሓሳሲቡ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪ ኣህጉራዊ ዜና ይስዕብ። 113 ሃደንቲ ቆልዑ ብፖሊስ ተሃዲኖም ኣብ ትሕቲ ቁጽጽር ይውዕሉ። ፖሊስን ክፍሊ ኢሚግሬሽንን ሕቡራት መንግስታት ኣሜሪካን ሚኒስትሪ ፍትሒ ብራዚልን ምስ መዛንኦም ዝኾኑ ኣኽበርቲ ጸጥታ ኣርጀንቲና፣ ፓራጓይን ፓናማን ተሓጋጊዞም ቆልዑ ንዝሃድኑ ገበነኛታት ብምህዳን ን113 ጥርጡራት ኣብ ትሕቲ ቁጽጽር ከእትዉ ምኽኣሎም ማዕከናት ዜና ገሊጸን። እተን ነዚ ዝገለጻ ማዕከናት ዜና እተን ሃገራት ወሲኸን ከም ዝሓበርኦ፣ ትሕቲ ዕድመ ንዝኾኑ ቆልዑ ኣብ ግዱድ ሽቕለትን ምንዝርናን ኣዋፊሮም ክምዝምዙ ንዝጸንሑ ገበነኛታት ንምሓዝ፣ ኮሎራዶን ፍሎሪዳን ዝርከበን ሽዱሽተ ክፍላተ ሃገራት ሕቡራት መንግስታት ኣሜሪካ እውን ተመሳሳሊ ወፍሪ ኣካይደን ነይረን እየን። በዚ ተጠቀስቲ ዓቕምታተን ኣወሃሂደን፣ እንተላይ ብኢንተርነት ስእለ ጽዩፍ ናይ ትሕቲ ዕድመ ቆልዑ ንዝዝርግሑ ባእታታት ናብ ሕጊ ንምቕራብ ዘካየድኦ ዝተወሃሃደ ስርሒት እውን ትሽዓተ ጥርጡራት ኣብ ትሕቲ ቀይዲ ኣእትየን እየን። እቲ ብሓፈሻ ኣብቲ ዞባ፣ ብፍላይ ከኣ ኣብ ብራዚልን መሻርኽታ ዝኾና ሃገራት ላቲን ኣሜሪካን ዝካየድ ዘሎ ንሃደንቲ ቆልዑ ሃዲንካ ናብ ፍርዲ ናይ ምቕራብ ወፍሪ ሕጂ ብዝለዓለ ደረጃን ውህደትን ይካየድ ይሃሉ እምበር፣ ካብ 2017 ኣትሒዝካ ብንጥፈት ክሰላሰል ዝጸንሐ እዩ። ዛጊት ድማ ምስቲ ጉዳይ ብዝተኣሳሰር ንዝድለዩ 1383 ጥርጡራት ናይ ቀይዲ ወረቐት ትእዛዝ ብቤት ፍርዲ ተቖሪጹሎም ኣሎ። ኣብ ዝሓለፉ ቅንያት 781 ካብኣቶም ከም እተታሕዙን ብደርዘናት ዝቑጸሩ ግዳያት ሓራ ክወጹ ምኽኣሎምን ተፈሊጡ ኣሎ። ካፕሊ ሳንግዋን ካብ ህንዲ ናብ ዱባይ ከም ዘምለጠ ተገሊጹ። ብሽፍትነትን ቅትለት ብዙሓት ሰባትን ዝጥርጠር ዕሉል ገበነኛ ካፕሊ ሳንግዋን ኣብ ኢድ ፖሊስ ቅድሚ ምውዳቑ ጸሊቑ ናብ ዱባይ ከም ዝሃደመ ኢንድያን ኤክስፕረስ ንዝተባህለ ማዕከን ዜና እታ ሃገር ምንጪ ዝገበሩ ጸብጻባት ገሊጾም። ካፕሊ ሳንግዋን ኣብ ኣውራጃ ናጃፍ ግራህን ከባቢኡን እናተዘዋወረ ናይ ዝዝርፍን ዝቐትልን ዝነበረ ጉጅለ ጓሓሉ እናመርሐ ዝንቀሳቐስ ዝነበረ ዕሉል ኮይኑ፣ ኣብ 2016 ተመሳሳሊ ገበን ፈጺምካ ተባሂሉ ተቐይዱ ዝነበረ እዩ። ብመሰረት ታይምስ ኦፍ ኢንድያ ዝተባህለት ካልእ ማዕከን ሓበሬታ፣ ካፕሊ ሳንግዋን ኣብ ሰነ 2019 ብኣመክሮ ድሕሪ ምልቃቑ፣ ዳግማይ ምስ ጉጅልኡ ብምዃን ኣብ ደቡባዊ ምዕራብ ህንድን ከባቢኣን ገበናዊ ተግባራት ክፍጽም ምጽንሑ ድማ እዩ ዝጋዋሕ። ኢንድያን ኤክስፕረስ ንምስዋር እዚ ገበነኛ ኣመልኪታ ንሓደ ኣሳላጢ 450,000 ሩፒስ ጉቦ ብምሃብ ዝተተምየነ ፓስፖርት ተጠቒሙ ቅድም ናብ ታይላንድ ድሒሩ ድማ ናብ ዱባይ ከም ዘምርሐ ጠቒሳ፣ ጃዮቲ ዝተባህለ ሓዉ ንሳናንግዋን ናይ ቀረባ ተሓጋጋዚኡ ዝነበረ ካርያ ዝተባህለ ሰብን ብኡ ንብኡ ኣብ ትሕቲ ቀይዲ ክኣትዉ ከም ዝኸኣሉ ኣብሪሃ። ካፕሊ ሳንግዋን ኣብ 2019 ብቕትለት ጓል 30 ዓመት ጓል ኣንስተይትን ሓደ በዓል ዝና መንእሰይን ብዝተሓሓዝ ገበነኛ ኮይኑ ድሕሪ ምርካቡ ኣብ ቤት ማሕቡስ ተዳጒኑ ዝነበረ ዕሉል ምንባሩ መዛግብቲ ፖሊስ የነጽሩ። ናይ መወዳእታ ዜና ፖሊስ። ብምስግጋር ዕጸ ፋርስ ዝተጠርጠሩ ይቕየዱ። ብምስግጋር ዕጸ ፋርስ ዝተጠርጠረ ኦርዲጅህ ማይክ ዝተባህለ ጥርጡር፣ ዓቐኑ ዘይተገልጸ ሄሮይን ዝተባህለ ዕጸ ፋርስ ኣብ ባልጅኡ ሓቢኡ ካብ ኬንያ ናብ ኢጣልያ ክጓዓዝ ብኣሃዱታት ምክትታል ዕጸ ፋርስ ኣብ ኣህጉራዊ መዓርፎ ነፈርቲ ጆሞ ኬንያታ ከም ዝተታሕዘ ተፈሊጡ። ብዘይካዚ፣ ኣብ ካልእ ቦታ እውን ክልተ ናይ ጽዕነት መካይን 32.9 ሚልዮን ሺሊንግ ኬንያ ዝግመት 96 ኪሎ ግራም ማሪዋና ጽዒነን ብምጽንሐን ከም ዝተወርሳ እውን ብዝምልከቶም ሰብ መዚ ተገሊጹ። ፖሊስ ኬንያ ከም ዝሓበሮ፣ ኣብዚ ዘይሕጋዊ ምስግጋር ዕጸዋት ተዋፊሮም ምስ ዝጸንሑ ምትእስሳር ዝነበሮም ሓሙሽተ ካልኦት ጥርጡራት እውን ተታሒዞም ኣለዉ። እዞም ዘይሕጋውያን ነጋዶ ኣብ መስርሕ መርመራ ንፖሊስ ኣብ ዝሃብዎ ቃል ከም ዘረጋገጽዎ፣ ምስ ዝርግሐ ሕማም ኮሮና ቫይረስ ዝያዳ ረብሓ ንምርካብ ነዚ ዘይሕጋዊ ንግዲ ከም ዝጀመርዎ እዮም ዝገልጹ። ኣብ መወዳእታ ምክትል ሓላፊ ምቁጽጻር ንግዲ ዕጸ ፋርስ ጃነት ሻኮ ነዞም ኣብ ዘይሕጋዊ ንግዲ ናርኮቲክስ ተዋፊሮም ዘለዉ ጉጅለታት ገበን ካብ ተግባራቶም ክቑጠቡ ብምጥንቃቕ እቲ ናይ ምክልኻል ወፍሪ ብዝሓየለ ኣገባብ ክስራሐሉ ምዃኑ ሓቢሩ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ክቡራት ሰማዕትና፣ ኣብ መደብ ምክልኻል ገበን፣ መጫጭሒ ገበናትን በደላትን ከይኮና ዝብል ኣርእስቲ ዝሓዘለ ካፕቴን ብርሃነ ዘካርያስ ዘዳለዎ ጽሑፍ ሙሴ ኪዳነ ከቕርበልና እዩ። ፍቓድ ንግዲ ዘለወን ኣብያተ ምግብን መስተን ሃገርና ብሰንኪ ተላባዒ ሕማም ኮሮና ቫይረስ ንህዝቢ ኣገልግሎት ይህባ ከም ዘየለዋ ኩሉ ዝግንዘቦ እዩ። ምዕጻው ናይ ከምዚኣተን ዝኣመሰላ ትካላት ኣብ ልዕሊ ሃገርን ስድራ ቤትን ዘኸትሎ ሳዕቤናት ድማ ማንም ዘይስሕቶ እዩ። ይኹን እምበር፣ ብሰሪ'ቲ ተላባዒ ሕማም ክስዕብ ንዝኽእል መቕዘፍቲ ንምግታእ ዝተወስደ ምርጫ ብምዃኑ፣ እቲ ካልእ ረብሓታት ብድሕሪኡ ዝስራዕ እዩ። እዚ ሕማም እዚ ዓለምለኻዊ ተርእዮ ብምዃኑ፣ ከምዚ ዝኣመሰለ ስጉምቲ ብኹለንተን እዚ ሕማም ዝለኸፈን ሃገራት ወይ መንግስታት ተተግቢሩ እዩ። ኣብ ገለ ሃገራት ናይ ምፍኳስ ስጉምቲ እናተባህለ ዳግማይ ኣገልግሎት ከም ዝህባ ክግበር እኳ እንተተራእየ፣ ካልኣይ ማዕበል፣ ሳልሳይ ማዕበል ብዝብል ስግኣት ከም ቀደመን ትካላት ወሃብቲ ኣገልግሎት ክዕጸዋ ተቐሲበን እየን። ኣብ ሃገርና እንተተመልከትና፣ ምእንቲ ድሕነት ዜጋታት ኩሉ እቲ ክኽፈል ዝግብኦ ዋጋታት እንዳተኸፍለ ክንሱ፣ ንመምርሒታት ሓይሊ ዕማም ኮቪድ-19 ዝጥሕስ ቀይደ በተኻዊ ስጉምቲ ክውሰድ ይረአ ኣሎ። ንሱ ኸኣ፣ ፈቐዶ መንበሪ ኣባይቲ፣ ሕጋዊ ፍቓድ ንግዲ ዘይብለን ሕቡኣት ኣብያተ ምግብን መስተን፣ ማለት ሴግሬቶታት፣ ጠጢዐን ምህላወን እዩ። እቶም ኣብ ከምዚኦም ዝኣመሰሉ ዘይሕጋዊ ንጥፈታት ዝተዋፈሩ ነጋዶ ይኹኑ ተገልገልቲ፣ ንመምርሒ መንግስቲ ብሓፈሻ፣ ሚኒስትሪ ጥዕና ድማ ብፍላይ፣ ዝጠሓሰ ግጉይ ስጉምቲ ምኽኑይ ብምግባር፣ ሰብ ተሸጊሩ፣ እንታይ በሊዑን ሰትዩን ደኣ ክነብር? ወዘተ ክብሉ ይስምዑ እዮም። ልክዕ'ዩ፣ እዚ ኣበሃህላ እዚ ካብ ውድዓዊ ኩነታት ዘይረሓቐ ሓቂ እኳ እንተኾነ፣ ብሰንኪ እዘን ዘይሕጋውያን ኣብያተ ምግብን መስተን ዝኽሰት ንሕብረተሰብ ዝጎድእ ገበናትን በደላትን ግን ከም ሓደ ዕቱብ ጉዳይ ኣልዒሎም ክዝትዩሉ ኣይስምዑን እዮም። ከም ኣብነት፣ ሕቡኣት ኣብያተ መስተ እንተ ደኣ ወሲድና፣ ካብ ዓይኒ ፖሊስ ተኸዊለን ኩሉ ዓይነት ኣልኮላዊ መስተ ስለ ዘአንግዳ፣ ትሕቲ ዕድመ ንዝኾኑ ደቂ ተባዕትዮን ደቂ ኣንስትዮን መንእሰያት ከበላሽዋ ዘለወን ተኽእሎ ኣዝዩ ልዑል እዩ። ኣልኮላዊ መስተ ምቹእ ናይ ምዝንጋዕ ሃዋህው ፈጢሩ መንፈሳዊ ዕጋበት ናይ ምሃብ ሓይሊ እኳ እንተለዎ፣ ካብቲ ዝግባእ ንላዕሊ ምስ ዝኸውን ግን ንበብዓይነቱ ገበናትን ሓደጋታትን ዘቃልዕ እዩ። ሕማም HIV ቫይረስን ናይ መፍስዎ ሕማማትን እውን ብድርኺት ኣልኮላዊ መስተ ዝኽሰቱ ተርእዮታት ብኣብነት ክጥቀሱ ዝኽእሉ እዮም። ክቱር ኣልኮላዊ መስተ ኣመዛዚንካ ናይ ምሕሳብ ተኽእሎ ስለ ዘጉድል፣ ሞትን ኣካላዊ ስንክልናን ከስዕብ ንዝኽእል ጎነጻዊ ባእሲ ዝደፋፍእ ምዃኑ እውን መዛግብቲ ፖሊስ ዘነጽርዎ እዩ። ካልእ ዝለዓለ ስግኣት ናይዘን ዝተጠቕሳ ትካላት፣ ብሕጊ ክልኩል ዝኾነ ከም ዕጸ ፋርስ፣ ጫት፣ ሺሻ ወዘተ ንዓማዊለን ዘእንግዳ ምዃነን እዩ። ኣብ ዓዘቕቲ ናይ ከምዚኦም ዝኣመሰሉ ወልፍታት ዝተሸመሙ መንእሰያት መጻኢ ህይወቶም ብግቡእ ክመርሑ ይኽእሉ ዶ? ብፍጹም ዘይሕሰብ እዩ። እቲ ዝዓበየ ጸገም ከኣ ሸኸም ቤተሰቦምን ሃገሮምን ብምዃን ትርጉም ኣልቦ ህይወት ዝመርሑ ምዃኖም እዩ። ከምዚ ዝኣመሰለ ማሕበራዊ ውድቀት ግን ነቶም ብሕቡእ ኣልኮላዊ መስተ ዝሸጡ ዘይሓላፍነታውያን ሰባት ኣይንታዮምን እዩ። ምኽንያቱ ንዓኣቶም ዘገድሶም እቲ ኣብ ማሕፍዶኦም ዘእትውዎ ዘይሕጋዊ ገንዘብ እዩ። ማሕበራውን መንፈሳውን ክብርታት ብምዕቃብ ገበናትን በደላትን ናይ ምክልኻል ሓላፍነት ንፖሊስ ጥራይ ዝሕደግ ዘይኮነ ንመላእ ሕብረተሰብ ዝምልከት እዩ። እሞኸ ደኣ እዞም ሕጊ ዘየፍቅዶ ንግዳዊ ንጥፈታት ዘካይዱ ዘለዉ ዜጋታት ዓቕሞም ዘፍቅዶ እጃም ከበርክቱ ኣይግባእን ዶ? ብዋጋ ውልቃዊ ረብሓታት ሃገር ክሃንጹ ወይ ከልምዑ ዝግብኦም መንእሰያት ግዙኣት ወልፊ ገይሮም ኣይብልዑ ኣይስተዩ ክገብሩ ቅኑዕ ዶ? ስስዐ ገንዘብ ንሕልና ክገዝኦ ከሎ ዝኽሰት ተርእዮ እምበር፣ እዚ ክንጠቕሶ ዝጸናሕና ዕንወታት እዩ። ስለዚ፣ እዘን ኣብ ፈቐዶ መንበሪ ኣባይቲ ዘይሕጋዊ ኣገልግሎት ኣብ ምሃብ ዝርከባ ሴግሬቶታት፣ ብዝምልከቶም ኣካላት መንግስቲ ግቡእ ምቁጽጻር ክግበረለን ይግባእ። እንተዘይኮይኑ፣ መጫጭሒ ገበናትን በደላትን ብምዃን፣ ሕግን ስርዓትን ንምኽባር ብፖሊስ ኣብ ዝሰላሰል ንጥፈታት ምክልኻል ገበን ኣሉታዊ ግደ ክህልወን እዩ። እዛ ነብሲ ኣብ ክንዲ ደስታን ስኒትን ደኣሞ እንታይ ኣምጾ ባእሲ። እቲ ልዕሊ ዓቕን ሰትዩ ክህውኽ ዘምሰየ ዕግርግር ፈጢሩ ጸገም ዝሓረየ ጽቡቕ ኣይረኸበን ደሓር ንምሸቱ ዘይወጽእ ጣዕሳ ገዲፉ ህይወቱ። እንተቲ ክብረቱ ሓልዩ ብሰላም ዘምሰየ ዓቕሙ ሰትዩ ነብሱ ከይሃሰየ ብደስታ ተዛንዩ ምስ ኩሎም ፈተውቱ ሕጉስ ኮይኑ ኸይዱ ብሰላም ናብ ቤቱ ሕጉስ ኮይኑ ኸይዱ ብሰላም ናብ ቤቱ። መኖም ከሰበ፣ መኖም ከሰበ፣ መኖም ከሰበ፣ መኖም ከሰበ፣ እቲ ለባም ዶ ንጽባሕ ዝሓሰበ ዋላ ዝተዓሻ ብመስተ ዝጸገበ መኖም ከሰበ፣ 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 መኖም ከሰበ። ኣንቱም ሰባት ህድእ እሞ ንበል ነስተብህለሉ፣ ይናገረና እንተሎ ዝግዜ ንባዕሉ። ዓቕሊ ጌርና እኳ ብጠባይ ዘይከኣልናዮ። ግደፉ፣ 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 ኣይንተናኽዮ። ግደፉ፣ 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 ኣይንተናኽዮ። ፍቕሪ ሕሸና ካብ ባእሲ ካብ ህውከት፣ ሓወይ ሓፍተይ ኢልና ነምዕራ ንህይወት፣ ምሳሌ ደኣ ኣሕዋት ነዛ ሓጻር ዕምሪ፣ መኽሰባ ንዓለም ምስ ስኒት ብፍቕሪ። ኣንቱም ሰባት ህድእ እሞ ንበል ነስተብህለሉ፣ ይናገረና እንተሎ ዝግዜ ንባዕሉ። ዓቕሊ ጌርና እኳ ብጠባይ ዘይከኣልናዮ። ግደፉ፣ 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 ኣይንተናኽዮ። ግደፉ፣ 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 ኣይንተናኽዮ። ፍቕሪ ሕሸና ካብ ባእሲ ካብ ህውከት፣ ሓወይ ሓፍተይ ኢልና ነምዕራ ንህይወት፣ ምሳሌ ደኣ ኣሕዋት ነዛ ሓጻር ዕምሪ፣ መኽሰባ ንዓለም ብስኒት ብፍቕሪ። ግደፉ፣ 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 ግደፉ። ዝቕጽል መደብና ንሓደጋታት ብሽክለታ ብዝምልከት ሓበን የማነ ምስ ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር ንርኣዮ ጸጋይ ዘካየደቶ ቃለ መጠይቕ ክኸውን ሽሻይ ተመልሶ ከቕርበልና እዩ። ንከታተል። ድሕሪ ክስተት ተላባዒ ሕማም ኮሮና ቫይረስ ኣብ ሃገርና ምድራት ኩሉ ዓይነት ንግዳውን ማሕበራውን ንጥፈታት ተኣዊጁ፣ ጻዕቂ ተሽከርከርትን ሰብን ድማ ነክዩ። ነዚ ስዒቡ ድማ ሓደጋታት ተሽከርከርቲ ብልዕሊ 70 ሚእታዊት ጎዲሉ። ድሕሪ ዝተወሰነ ግዜ ግን ቀስ ብቐስ ምንቅስቓስ ሰባት ክዘልቕ ስለ ዝጀመረ፣ ኩሉ ንጥፈታት ኣብ ብሽክለታታት ዝተመርኮሰ ኮይኑ። ብመንጽሩ ድማ ካብተን ቅድሚ ኮቪድ-19 ዝነበራ ብዝሒ ብሽክለታታት ብዝተዓጻጸፈ ወሲኸን። ከም ሳዕቤኑ ከኣ እቲ ብልዑል መጠን ጎዲሉ ዝነበረ ሓደጋታት ዘገም እናበለ ክውስኽ ተራእዩ። ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ከምዚ ልዕል ኢሉ ክግለጽ ዝጸንሐ ስዒቡ ዝቐርብ መደብና መደብ ድሕነት እዩ። ኣብዚ ናይ ሎሚ መደብ ድሕነት ብዛዕባ ዘገም እናበለ ዝውስኽ ዘሎ ሓደጋታት ትራፊክ ዘተኮረ ኮይኑ፣ ኣብ ዞባ ሰሜናዊ ቀይሕ ባሕሪ ጻዕቂ ምንቅስቓስ ብሽክለታታት ኣብ ከመይ ደረጃ ኣሎ፣ ሓደጋታትከ ኣብ ዝብል ዘተኮረ ምስ ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ መጀር ንርኣየ ጸጋይ ዝተኻየደ ቃለ መሕትት ክቐርብ እዩ። ምሉእ ትሕዝትኡ ብኸምዚ ዝስዕብ ተዳልዩ ኣሎ፣ ንከታተል። ሕራይ ሜጀር ንርኣዮ፣ ምስዚ ናይ ኮቪድ-19 ብሽክለታ ብብዝሒ ዝንቀሳቐሳ ዘለዋ ኣብ ጽርግያ፣ ስለዚ ብዞባ ሰሜናዊ ቀይሕ ባሕሪ ተጠቀምቲ ብሽክለታ ከመይ ኣለዉ ትብል? ሕጂ ኣብቲ መጀመርያ ናይ ኮቪድ ነቲ ኣዋጅ ምስ መጸ፣ ናይ ብሓቂ ኩሉ ሰራሕተኛ መንግስቲ ይኹን ህዝቢ እቲ ዝወጸ መምርሒ መሰረት፣ ኩሉ ነቲ እገዳታት ናይ መኻይን፣ ተሽከርከርቲ፣ ዋላ ናይ ሰብ እውን ከይተረፈ ብጣዕሚ ኣኽቢርዎ ነይሩ። ደሓር ግን ምስ ኩነታት ናይቲ ክሊማ፣ ምስ ኩነታት ናብራ ናይቲ ኣብዚ ከባቢ ዝነብር ሕብረተሰብ ኣብ ግምት ኣእትዩ፣ እቲ ምምሕዳር ዞባ ዝተወሰና መኻይን ናይ ምንቅስቓስ ፍቓዳት ቀጺሉ። ብኡ መጠን እውን እዚ ናይ ብሽክሌታ፣ ሕጂ ናይ ብሽክሌታ እንድዩ ዘዛርብ ዘሎ፣ ብመሰረቱ ልክዕ ምስተን መኻይን ተኸልኪሉ እዩ ነይሩ። ደሓር ግን ምስዚ ናይዚ ከባቢ ኣነባብራ ክልቲኡ ኣዝዩ ከቢድ እዩ። ኣጸጋሚ እዩ ንምንቅስቓስ፣ ካብ ቦታ ናብ ቦታ ንክትከይድ ኣጸጋሚ ስለ ዝኾነ፣ እቲ ኮቪድ-19 ዘምጽኦ ተጽዕኖ ነቲ ሓደጋ ንዓና ደጊፉና እዩ። ዳርጋ ሓደጋ ኣልቦ እዩ ገይርዎ። ሕጂ ግን ከም ዝበልኩ ማለት እናተዛነየ ምምሕዳራት ብዝሃቦ ሓደ ሓደ ድገፋት እውን እናወሰኸ፣ ብፍላይ ናይ ብሽክሌታ ተጠቀምቲ ኣዝዩ ብዝሒ፣ ልክዕ ከምቲ ኣብ ኣስመራ ዘለኹማ ኣዝዩ ብብዝሒ ብመጠን እንድሕልዩ ሓደጋታት መፅኢ፣ ሓደጋታት እንድሕልዩ ሞት፣ ከቢድ መቑሰልቲ፣ ቀሊል መቑሰልቲ፣ ናይ ንብረት ምዕናው ዘስዕብ ዕቱብ ላታ ሕጂ ኣጋጣሚ ኣብታ ዝኾንክንሲ ነቲ መደብ ኢና ሕጂ ከውፅእ ፀኒሑ ከማና ኣጋጣሚ ፅቡቅ እያ ኮይናትለይ እታ ኣጋጣሚ ማለት። ኣብኡ ዝረአ ሸለልትነት ወይ ዝረአ ጉድለታት ኣሎ ዶ በቶም ተጠቀምቲ ብሽክለታ? ብርግፅ ኣሎ። ንኣብነት ተደራሪብካ ኣብ ፅርግያ ምኻድ፣ ቤት ምዕፃው ናይ ተምሃሮ፣ ብፍላይ ኣብ ግዜ ምሸት ንፋስ ተደራሪብካ ፅርግያ መሊእካ ምኻድ፣ ኮይኖ ዘይብለን ብሽክሌታ ምጥቃም፣ ምጉርባር፣ ምልክታት ትራፊክ ዘይምክታል ከም ዝኣመሰሉ ናይ ትራፊክ ፅርግያ ብሰብ ብሽክሌታ ምጥቃም ይረኣዩ። እዚ ሕጂ እንታይ ነቲ ዓበይቲ መኻይን ስለ ዘየለዋ፣ እቲ ዝፈጠሮ ኣብቲ ሕልኖኦም ዘሎ ክኸውን ግን ነዚ ኣሁን ገለ ክጎድሎ ዝኽእል ሜላታት ኣብዚ ጌርና ንፈጥር ኣለና። ሓንቲ ፎቶ ግን ናይ መንእሰያት ነፍሲ ወከፍ ብሽክሌታ፣ ብእውነት ናይ ባጽዕ ጽብቕቲ ነገር፣ መብራህቲ ገይሮም እዮም ዝኸዱ ነይሮም። ሞባይል ድዩ? ከምኡ እዮም። ሕጂ ግን ነዚኣ ቁሩብ ኣጉዲሎማ፣ ዳርጋ ፍኑው እናኾነ መጽእ ኣሎ። ነዚኣ መስመራ ንምትሓዝ ከኣ ንሕና ዝድሊ መደባት ኣዳሊና ንገብር ኣለና። ኣብ ሕብረተሰብና ይኹን ኣብ እቶም ብሽክለታ ተጠቀምቲ ሓደጋ ድኾነ ሓደጋ የጓንፍ እሞ፣ ሞር ተሃሳይት እቲ ብብሽክለታ ድጥቀም ደሎ ሰብ እዩ። ኣብዚ ሕጂ እንታይ ሕቶታት መጸካ እዩ? ይጋገሞ እቲ በዓል ብሽክለታ ጉድለት ይፈጥር እሞ ሓደጋ ወሪድዎስ ንሱ ተጋግዩ ኸኣ ትብል። ስለዚ እዚ ተበዲሉ እንከሎስ ከመይ ጌርካ ከምዚ ይበሃል ዘረባታት ይመጽእ እዩ። እዚኣ ኸ ከመይ እያ ትብላ ንስኻ? ሓደጋ እንድሕር ኣጋጢሙ እኮ ንሱ ተጋግዩ ዝበሃል ክሳይ የለን። እቲ ኣብኡ ኣብቲ ጽርግያ ዘሎ መራሕ ማኪና ይኹን እቲ በዓል ብሽክሌታ ሕግታት ትራፊክ ክትግበር ዘለዎ ዝብል። ነዚኣ ክትግበር ኣለዎ እናተባህለ ግን ሓደጋ እንድሕር ኣጋጢሙ እቲ በዓል ማኪና ነጻ እዩ ክብሎ ዝኽእል ክሳይ የለን። ምኽንያቱ እታ ማኪና ሰብ ክገጭ ከሎ ስለምንታይ ፍሬኖ ክሳይ ዘይገበራ? ፍሬኖ ሒዙ ጠጠው ዘይበለ? ዋላ ብዘይ መስመሩ ድማ ከምዚ ዓይነት ኣረኣእያ የለን። ግርም ዝብለኪ ኣብዚ ውሽጢ እዘን ሕጂ ዝኸድናየን ዕለታትሲ እንተኾነት ጌታ ምስ መኪና ሽዱሽተ ጉዳያት ነይርና። መብዛሕተን ኣጋጣሚ ጽቡቕ ጌርና ቀሊል እዩ እቲ ክሳይ። ምስ ኣጋር ክልተ ነይሩና። እዚኦም ብግቡእ ዘይጥቀሙ ነቲ ምልክታት ናይ ጽርግያ ናይ ትራፊክ ዝበልናዮም ኢንክሉድ ዝገብር ቴሳ ከዓ ተጋጭየ ደይ ንቡር ቴሳ ምስ ቴሳ ተጋጭዮም ሓደ ብከቢድ ተሃሪሙ ሓደ ከዓ ቀሊል። ካልእ ፍሉይ ተመክሮ ድማ ነዚ ፅርግያ ምዕፃው ብሽክሌታ ጌርካ ካብ ኣስመራ ንነጀው ምውራድ ኣሎ። ነጀው ንምውራድ ከዓ እዚ ሓደገኛ እዩ ትፈልጥዮ። እቲ በዓል ብሽክሌታ ፀዲፉ ፍሬኖ ዘይብለን ጥዕናን ዘይተረጋገፀ ብሽክሌታ ጌርካ ካብ ኣስመራ ንነጀው ምምፃእ ማለት እዩ። ኣብዚ ግዜ እዚ ነቲ ፅርግያ ተቋፃፂሮም ዘለዋስ እቶም ሰብ ብሽክለታ እዮም። ሕግታት ኣየኽብሩን እዮም። ናህሪ ኣሎ እቲ ክበሃል ዝፀንሐ ጉለታስ ይረአ እዩ። መኪና ምጀመራ ሰብ ካብ ናብን ክንቀሳቐስ ምጀመረ ፀገም ኣይፈጥርን ዶ? ናይ ብሓቂ ሓቂ ሕጂ ንሕና እዚኣ እያ ተስጋና ዘላ እኳ ዝኩሉ ሕጂ ንሕና ህዝቢ ኣብ ፀገም ከም ዘሎ ንፈልጥ። ሕጊ ምኽባርካ ወሳኒ። ምክንያቱ ሕጂ ክኸብር እንድሕር ዘይክእል ናይ ኩለን ተሽከርከርቲ ተጠቃምነት ፅርግያ ኣብ ዝፍቀደሉ እዋን ሕጂ ንሪኦ ዘለና ካብ ሕጊ ወፃኢ ናይ ንኣብነት ኣብዛ ብሩንቱ ምክንያት ኣብዛ ናይ ሰለስተ እግራ ብሽክሌታ ሰለስተ እግራ ኣብ ሓንቲ ግዜ ሰለስተ ህይወት ሰለስተ ትንፋስ ኢና ማለት እዩ። ሕጂ እዝን ካልእ ከምኡ ዝኣመሰለን ይረአ ስለ ዘሎ ኢና ንሕና ሕጂ ተቐይድና። ኣነ ከዓ ኣጋጣሚ እያ። እወ። ካልእ ናይ ተሽከርከርቲ ፀገማት የብልና። ናይ ብሽክሌታ እታ ፀገም ዘላ ሕጂ እውን ክትእረም ስለ ዘለዋ ዋላ ነተን መደበራት ተዋሂቡ ኣሎ እዚ መደብ እዚ ክንሰርሓሉ ዘለና ጉዳይ ስለ ዝኾነ ኢና ንሕና ሕጂ ኣጥቢቕና እዚ ንሰርሓሉ ዘለና። ኣብ ነፍሲ ወከፍ ሰሙን ተስፋ ንገብር ኣለና። ናይ ብሓቂ ዝሰማዕ እዩ ግን እዚ መንእሰይ ናይ ባፅዕ ሓደ እቲ ዘሎ ናይ ኩነት እንፈልጦ ገዛ እሳታ ሓንቲ መቕፃዕቲ 75 ቅርሺ ከባድ እያ ንኦ። ሕጂ ንሕና ኣብዘን ክልተ ዝካየድና ግፋ ርኢና ኣለና። መብራህቲ ኣብቲ ምንቅስቃስ ናይ ተሽከርከርቲ ከሎ ዝጥቀሙላ ዝነበሩ ተገዳስነት ከምኣ ርኢና ስለ ዘለና እዚኣ ክንደፍኣላ ኢና። እዘን ሞተር ሳይክል ከ ብብዝሒ በስመራ ሕጂ ሰን ዓብሊለን ትርእየን ብሽክለታ ኣለዋ። ንሰን ከ ከመይ እየን? ተጓራቢቶም ሰብ ሓዳር ይኹኑ ቆልዑት ይኹኑ ማለት ኣዴታት ሓዚለን ቆልዑት ገለ ምንቅስቃሳት ብብዝሒ ይረኣዩ። ኣብ ከተማ ባፅዕ ከ ከመይ እዩ? እዚኣ ንሕና ቀዲምና ዝሓተትናላ ኢና ንፖሊስ ኤርትራ። ብፍላይ እዘን ብኤሌክትሪክ ዝዝወራ ብዛዕባን ነገራት ክንገብር ኣይከኣልናን። እዚ ንተን ፀገም ኮይነና ዘለዋ ኣዝየን ናይ ሞተር ብሽክሌታ ቅርፂ ዘለወን እየን። ክልተ ሰባት ስዕና ፍጥነት ክንድናተን ኣይኹን እምበሪ ፍጥነት እውን ኣሎ። እዚአን እዚ ብኸመይ ክንቆፃፀረን ኢና ኢልና ምስ መጓዓዝያ ምድሪ ንረዳድኣሉ ኣለና እዮም። ኣብ መወዳእታ እቶም ተጠቀምቲ ብሽክለታ ይኹኑ ወላ እቲ ኣጋር ተንቀሳቓሲ ክግበር ዘለዎ ጥንቃቐታት እንታይ ትብል? እዚ ንሕና ሓደጋ ንምውሓድ እዩ ኩሉ እቲ ዕላማ ናይ ድኻምና። እዚ ኩነታት እዚ ንምውሓድ ኣብ ክትጥቀም ኣዚና ምንቅስቃስ ክኸውን ኣለና። ምልክታት ትራፊክ ነኽብር ኣለና። ቀንዲ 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 ምልክታት ብግቡእ ተደራሪብና ክንከይድ የብልና። ወዘተ ከምኦም ዝኣመሰሉ እዚኦም ንጥፈታት እዚኦም እንድሕር ካይድና እቲ ሓደጋታት ክህልወሉ ዘይክእል ምክንያት የለን ዝብል ኣነ ኣስተያየት ኣለኒ። ምናልባት እቲ ናይ ኮቪድ ኣኼባታት ኣይነበረና እምበሪ ክንገብሮ ዝሓሰብና መደባት ኮቪድ ዝኾነ ክንገብሮ ዝግባኣና ክፈት ኣይገበርናን። ግን ብከምዚ እቲ ተልእኮና ህዝቢ ኣብ ህይወቱን ንብረቱን ጉድኣት ከይመፅእ ዝሕግዝ። ኣብ መደምደምታ ሓደጋታት ተሽከርከርቲ ህይወት ሰብ ዝወስድ፣ ኣካል ዘሰንክል፣ ኣብ ንብረትን ሃብትን ዕንወት ኣብፂሑ ስድራ ቤታት ዘዘኽትም ከም ምዃኑ መጠን ኣብ ጉዕዞና ጥንቁቓት ክንከውን፣ ብፍላይ ድማ ሰብ ብሽክለታ ዝያዳ ጥንቃቐ ከዘውትሩን ንሕጊ ተማእዚዞም ክመርሑን ከም ዝግባእ ብምዝኻር መደብና ኣብዚ ንዛዝም። ምሳኹም ዝጸናሕና ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፋሃ፣ ተስፊት ገብረ ሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ሓበን የማነ ብምዃን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ። ቀትለይትን ከይሰልክዮ ያብ ኣርማ ምልክቱ ሰላም ክሰፍን ኣብ ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ። ንድሕነትና እዩ ፖሊስ፣ ፖሊስ፣ ፖሊስ። ንኽብሪ።